عزو سلامتنا تقبل فنونا تكتاتلو خبرات عزبتنا نلوم حمس عسد مقابيت كلتشن عيسان شدشن استدالو حد الزيناتات حزلكم قريبا لهم مكتالكم بخور عدم فلما كانت تاتو دبنا خوينات يهالو اي يهالو مفراينات كعبي قباء جنانات هدس ورده تيبيان بيزا امريكان مركب كساب $15,000 كحطوت يوم سعود عرب ني ايران تتنقق هاجرات وشمت عرب قبل إيران حبروا مجلس أوتين ترامب نعبيت مفراي ندار إيران كعنو مخانو أتنكقو كلاستر بومب إيران أب سمايات إسرائيل أرجنتينا أسر أمريكا صعيبة إذن كالأنب زرزر حزاركم كقريبة كتكاتاتوني بخبر عدم لبنا خوينات يهالو أي يهالو أفراينت كعبي قباء قبل جنرال تادس ورده قريتو بريزن قزيام محدار تقراي ليتنا جنرال تادس ورده أبزوبا مبرق ورده تقرأ ومبرتا استسلفه وفري أكاب حمد ماين عدوت غيروم بريزن تادس ورده أبزو محلا لفهم الأختي دبنا خوينات يهالو أي يهالو بزي قدس بزي تمرتي مقطال سلزي كال زفسس قول بسب نام مفراينت كغير كم زلو أجنزيبو أب تقراي زلو زي تحارس سفح مريت نابتقم انت وعلو كاوت أي حاجة زحطة تولو مغنات كم زيلا قليتهم لولاونت مريت تقراي كيملس كما متراف نقطال ولدو خوينات حدي كام غادي زبولو اتوم بريزنت اتتسقم بسلام نمفتح تعارنا تقبره كالا أمارات انتهاليقن كل جزيه كندالو خمس قبا أنتصيرو تمزابلتن لولاونتن جانا ايتمولسوم بمبال كاب سرح عقابة ماين حمد مقطب كم زي قبا اتحساسيبهم حالتات مكلغات السودان عب سمين معرف كردفان زركب معسكرات قلت في دقف حالتات RSF علامة زقبرة تغاتات لي استوى دناير دون متقعتي فنيوم كم تبصاو وتادراو منጭታት እቲ ስርሕት ንምብራቃዊ ዞባ ኮርዶፋን ንምጽራይን ንርእሰ ከተማ ካርቱም ውሕስ መከላኸሊ ዞባ ንምስራትን ዝዓለመ ሰፍሐ ስትራቴጂካዊ ኣካል እዩ። እቲ መጥቃዕቲ ልዕሊ 100 ናይ ውግእ መካይን RSF ከም ዘዕነወን ሓዊሱ ሜጀር ጀነራል ዓብዱል ረቢሕ ባሕር ዝተባህለ ኣዛዚ ወታደራዊ ኣብ ዝተፈላለዩ ከባቢታት ዝካየድ ውግኣትን ብምምራሕ ዝርከቦም ሓይሎ ላዕለዎት ኣዘዝቲ ከም ዘቐተለ ተገሊጹ። ሰራዊት ሱዳን ኣብ ቀረባ ነታ ስትራቴጂካዊት ከተማ ባራ ዳግማይ ተቆጻጺርዋ ኣሎ። እዚ ድማ ኣብ ጃብራ አልሸኽ ሳላያን ኣብ ዝርከብ ክፍልታት RSF ዝግበር ጸቕጢ ዝያዳ ኣሒልዎ ይርከብ። ምንጭታት ከም ዝሕብሮ ሰራዊት ሱዳን ኣብ ጎረቤት ኮርዶፋን መዕርፎ ነፈርቲ ንያላን ዝመፁ ናይ ቀረብ መስመራት ዕላማ ይገብር ብምህላው RSF ከቢድ ናይ ሎጂስቲክ ፀገም የጋጥሞ ኣሎ። ምምሕዳር ትራምፕ ኣብ ልዕልተን ኣቐዲሙ ተጠቐሰን ዝነበራ 38 ሃገራት ስም ዝርዝር 12 ሃገራት ከም ዝወሰኸ ማዕከና ዜና ሮይተርስ ንሓደ በዓል ስልጣን ከም ምንጪ ብምጥቃስ ኣቀልሕዩ። ካብዚ ሓድሽ ዝርዝር ካብ ዝኣተዋ ሃገራት ከዓ ኢትዮጵያ ሓንቲ ኮይና ኣላ። ብተወሳኺ ከም ሃገራት ሞዛምቢክ፣ ቱኒዝያ፣ ሌሶቶ፣ ሞሪሸስ፣ ሲሸልስን ምስ ኢትዮጵያ ኣብቲ ዝርዝር ተጠቂሰን ኣለዋ። እዚ ግዴታ እዚ ኣብቶም ንግድን ንምዝዋር B1 B2 ዝበሃል ዓይነት ቪዛ ንዝሓቱ ተግባራዊ ክኸውን እዩ። ከምዚ ዓይነት ቪዛ ክረብኡ ዝደልዩ ኣመልከቲ ከከም ደረጅኡ ካብ 5,000 ክሳብ 15,000 ከትሕዙ ከም ዝግደዱ እቲ ዝወፅእ መግለፂ ይሕብር። እቶም ኣመልከቲ ክንደይ ገንዘብ ከትሕዙ ከም ዘለዎም ኣብቲ ቪዛ ንምርካብ ዝገብሮ ቃለ መሕትት ዝውሰን ከም ዝኸውን ተገሊጹሎ። እቶም ገንዘባት ሒዞም ናብ ኣሜሪካ ዝኣትዉ ካብቶም ዝተፈቀደሎም ግዜ ከሕልፉ ናብ ሃገሮም እንተተመሊሶም እቲ ገንዘብ ሽዑ ንሽዑ ከም ዝምለሰሎም ቤት ጽሕፈት ሚኒስትሪ ጉዳያት ወፃኢ ኣሜሪካ ኣፍሊጡ። ቪዛ ተዋሂቦም ናብ ኣሜሪካ ከይከዱ እንተተሪፎም ወይ ኣብ ኣሜሪካ ኣቱቡ ካብ መዕርፎ ነፈርቲ ከም ዝምለሱ እንተተገይሮም እውን እቲ ገንዘብ ዘተሓዝዎ ገንዘብ ክምለሰሎም እዩ። ኣብ ኣሜሪካ ኣትዮም ኣብቲ ዝተፈቀደሎም መዓልቲ እንተሕሊፎም ኣብ ኣሜሪካ ዕቁባ እንተሓቲቶም ግን እቲ ገንዘብ ከም ዘይምለሰሎም እቲ ዝወፅእ ሓበሬታ የረድእ። ሃገራት ወሽመጥ ዓረብ ኣብ ልዕሊ ኢራን ሓበራዊ መግለፂ ኣውፅአን። ድሕቲ ኣብ ሪያድ ዝተኻየደ ኣኼባ ሚኒስትራት ጉዳያት ወፃኢ ሃገራት ዓረብ ንመጥቃዕቲ ኢራን ዝኹንን ሓበራዊ መግለፂ ኣውፅአን። ባህሬን፣ ኩዌት፣ ሊባኖስ፣ ቀጠር፣ ስዑድ ዓረብን ኢማራት ዓረብን ካልኦት ሃገራት ዞባን ይርከበን። ኣብ መግለፂኦም ኢራን እትፍጽሞ ዘላ መጥቃዕቲ ኮኔልካ ምዃኑ ብምግላጽ እዚ ድማ ንመንበሪ ኣባይቲ ሲቪላዊ ትሕተ ቅርጽን ዲፕሎማስያዊ ቅርጽታት ዒላማ ዝገበረ እዩ ይብሉ። እዞም መጥቃዕትታት ዝኾነ ይኹን መመኽኔታ ክቐርበሎም ዝኽእል ኣይኮነን ይብል እቲ መግለፂ። ብተወሳኺ ብመሰረት አንቀጽ 51 ሕቡራት ሃገራት እተን ሃገራት መሰል ርእሰ ምክልኻል ከም ዘለወን ኣዘኻኺረን። እቲ መግለፂ ወሲኹ ኢራን መጥቃዕትታት ብቁልጡፍ ደው ከተብልን ዓለማዊ ሕጊ መትከላት ሰናይ ጉርብትና ከተኸብርን ከምኡውን ንመጻቦ ሄርሙዝ ንምዕጻው ዝዓለመ ስጉምትታት ካብ ምውሳድ ክትቁጠብ ይጽውዕ። ብተወሳኺ ናብ ሳልሳይ ሰሙኑ ዝረግፅ ዘሎ ግጭታት ማእከላይ ምብራቅ ሎሚ ለይቲ ተጋዲዱ ይቕጽል ኣሎ። ኢራን ኣብ ልዕሊ ሃገራት ማእከላይ ምብራቅ እትፍጽሞ መጥቃዕቲ ሙሉእ ለይቲ ቀፂሉ ሓዲሩ።
ኢራን ብፍላይ ድሕቲ ኣብ ደቡባዊ ፓርስ ዝርከብ መደበር ጋዝ ግዳይ መጥቃዕቲ እስራኤል ምዃኑ ምስ ኣሜሪካ ዝተኣሳሰሩ ዝበለቶም ኣብ ወሽመጥ ዓረብ ዝርከቡ መጻረዪ ነዳዲ ጋዝን ክትሃርም ምዃና ኣጠንቂቓ እያ። በዚ መሰረት ስዑድ ዓረብ ዛጊድ እቲ ግጭት ካብ ዝጅምርኦ ዝኸፍአ መጥቃዕቲ ከም ተፈጸመ ገሊጻ ኣላ። ሚኒስትር ምክልኻል ስዑድ ዓረብ ኣብ መላእ ርእሰ ከተማ ሪያድ ምብራቓዊ ዞባታት እታ ሃገር 17 ሰብ ኣልቦ ነፈርቲ 2 ባላስቲክ ሚሳይልን ከም ዘውደቐ ገሊጹ። ኢራን ትማል ረቡዕ ኣብ ልዕሊ ራስ ላፋን ኤፕሌክስ ነዳዲ ዘካየደቶ ንሕነ መፍዳይ መጥቃዕቲ ግዳይ ዝኾነት ቀጠር ሓሙሽ ለይቲ ድማ ዳግማይ ከም ዝተሃርመት ኣፍሊጣ። ሕቡራት ኢማራት ዓረብ ብወገና ስርዓታት ምክልኻል ኣየር ንባላስቲክ ሚሳይል ክዓግድ ከም ዝሓደረ ነፈርቲ ውግእ ድማ ኣብ ሰማይ ኮይነን ሰብ ኣልቦ ነፈርቲ ክገጥማ ከም ዝሓደራ ገሊጻ። ባሕሬን ብወገና ሙሉእ ለይቲ 3 መጥቃዕትታ ብምሃብ ንሓደጋ ዝተቓልዑ ሰባት መጽለሊ ክደልዩ ኣተሓሳሲባ። ሰራዊት ኩዌት ቅድሚ ሒደት ደቓይ ካብ ዘውፅኦ መግለፂ መጥቃዕቲ ሚሳይላት ሰብ ኣልቦ ነፈርትን ክዓግድ ይቃለስ ከም ዘሎ ገሊጹ። ትራምፕ ኢራን ንቐጠር ዳግማይ እንተጥቂዓ ኣሜሪካ ንዓበይቲ መስርሕ ምፍራይ ነዳዲ ኢራን ከተባርዖ ምዃና ኣጠንቂቑ። ንሱ ኣብ ዘውፅኦ መግለፂ ኢራን ኣብ ቀጠር ዝርከብ ኣብ ዓለም ዝዓበየ መመስርሒ ፈሳሲ ተፈጥሮ ጋዝ ዝሓዘ ኢንዱስትሪያዊ ከቢድ ድሕሪ ምጥቃዓ እዩ ነዚ መጠንቀቕታ ዘስምዐ። ትራምፕ ኣብቲ ዘስፈሮ ጽሑፍ ኣሜሪካ ብዛዕባ መጥቃዕቲ እስራኤል ወላ ሓንቲ ከም ዘይትፈልጥ ብምግላጽ ኢራን ዳግማይ ንቐጠር እንተደኣ ኣጥቂዓ ግን ሓያል ስጉምቲ ከም ትጽበያ ኣንፊቱሎ። ኢራን ኣብ ልዕሊ ቀጠር ራስ ላፋን ዘካየደቶ መጥቃዕቲ ሕነ ምፍዳይ ዘይምኹኒ ዘይፍትሓዊ ምዃኑ እውን ኣመልኪቱ። ምምሕዳር ትራምፕ ንድምፂ ኣሜሪካ ክኸፍቶ ቤት ፍርዲ ኣዚዙ። ምዕፃው ድምፂ ኣሜሪካ ዘይሕጋዊ ምዃኑ ዝተሰናበቱ ብኣማኢት ዝቁፀሩ ጋዜጠኛታት ናብ ስርሖም ክምለሱ ሓደ ዳኛ ቤት ፍርዲ ወሲኑ። ፕሬዚደንት ዶናልድ ትራምፕ ናብ ስልጣን ድሕሪ ምምፅኡ ቀልጢፉ ንዓሰርተታት ዓመታት ብትግርኛ ዝርከቦም ብዙሓት ቋንቋታት ከገልግል ዝጸንሐ ፍሉጥ ማዕከናት ዜና ክዕፆ ትእዛዝ ኣመሓላሊፉ። ፌደራላዊ ዳኛ ሮዝ ላምበርዝ ኣብ ዝሃቦ ብይን መንግስቲ ነቲ ውሳነ ኣብ ውሽጢ ሓደ ሰሙን ከተግብሮ ኣዚዙሎ። ድምፂ ኣሜሪካ ጸገማዊ ሸራነት ዘለዎ ብዝብል እዩ እቲ ፕሬዚደንት ክዕፆ ኣዚዙ። ቪኦኤ ኣብዚ እዋን ካልኣይ ኩናት ውግእ ዓለም ናይ ጀርመን ዝዝርጋሕ ዝነበረ ፕሮፓጋንዳ ግብረ መልሲ ክህብ እዩ ፈለማ ተመስሪቱ። እቲ ጉዳይ 3 ጋዜጠኛታት ናይቲ ትካል ነበር ንምምሕዳር ትራምፕ ናብ ቤት ፍርዲ ድሕሪ ምክሳሶም እዩ ፍርዲ ተዋሂቡ ዘሎ። እቲ ዳኛ ነቶም ጋዜጠኛታት ንምስንባት ዝተወስደ ውሳነ ዘይሕጋውን ስምዒታዊ ምንባሩ ተዛሪቡ። ሓንቲ ካብኣቶም ዝኾነት ብውሳነ ናይቲ ቤት ፍርዲ ከም ተሓጎሰት ገሊጻ። ተስፋ ንገብር ህዝቢ ኣሜሪካ ፕሮፓጋንዳ ዘይኮነ ጋዜጠኝነት ንምቕላሕ ንዘለና ተልእኾ ክድግፍ ክትብል ንኣሶሼትድ ፕሬስ ተዛሪባ። ሚኒስትር ጉዳያት ወፃኢ ስዑድ ዓረብ ንኢራን ኣጠንቂቑ። ሚኒስትር ጉዳያት ወፃኢ ስዑድ ዓረብ ፋይሳል ቢን ፈርሃን ኣል ስዑድ ነቲ ኣብ ኢራን ኣብ ልዕሊ ሪያድ ብሚሳይላት ዝፈጸመቶ መጥቃዕቲ ብምኹናን ሃገሩ ሕነ ንምፍዳይ ወታደራዊ ስጉምቲ ክትወስድ ከም እትኽእል ኣጠንቂቑ። እቲ መጥቃዕቲ ዲፕሎማስኛታት እቲ ዞባ ኣብ ሪያድ ኣብ ዝተኣከቡሉ እዋን ምፍጻሙ ኢራን ንዲፕሎማሲ ተወፋይነት ከም ዘይብላ ዘርኢ ምዃኑ እቲ ሚኒስተር ወሲኹ ገሊጹ። ስዑድ ዓረብ ኣለይ ኣብ ዝኾነሉ ኣጋጣሚ ግብረ መልሲ ክትመስል ከም ዘለዋ ዝሓበረት ሚኒስተር ተወሳኺ መጥቃዕቲ ደው ንምባል ኩሉ ዘሎ ኣገባባት ክትጥቀም ምዃና ኣፍሊጡ። እቲ ሚኒስተር ነዚ ዝበለ ኢራን ንሃገራት ወሽመጥ ዓረብ ዕላማ ዝገበረ ተደጋጋሚ መጥቃዕቲ ኣብ ትፍጽመሉ ዘሎ እዋን እዩ። ብተወሳኺ ቀጠር ንወታደራውን ጸጥታውን ዲፕሎማስኛታት ኢራን ኣብ ውሽጢ 24 ሰዓታት ካብቲ ሃገር ክወፁ ኣዚዛ። እሱጉምቲ ዝሰዓበ ኢራን ትማሊ ምሸት ኣብ ዓለም እቲ ዝዓበየ ናይ ፈሳሲ ተፈጥራዊ ጋዝ መሸጥን መርከብ መጸግዕን ማእከል ዝኾነ ራስ ላፋን ብሰንኪ ዝተፈጸመሉ ናይ ሚሳይል መጥቃዕቲ ከቢድ ዕንወት ድሕሪ ምስዓብ እዩ እዚ ምስጓጉ ሰበስልጣን ኢራን ዘስዓበ። እዚ ኣብ ማእከላዊ ምብራቕ ተወልዑ ዘሎ ኩናት ሕጂ ናብቲ ንዓለም ብፅዓት ዘቐርብ ኣገዳሲ መስመር ምስጋሩ ዋጋ ነዳድን ጋዝን ኣብ መላእ ዓለም ብናሃሪ ክንህር ክገብሮ ከም ዝኽእል ክኢላታት ቁጠባ የጠንቅቑ ኣለዉ። ኣብ ሓይሊ ባሕሪ ኣሜሪካ እቲ ኣዝያ ዘበናዊ ዝኾነን መርከብ ጽዕነት ነፈርቲ USS ጀነራል ኣርፎርድ ብሰንኪ ዝበፅሓ ሓደጋ ባርዕ ንጽገና ካብ ቀይሕ ባሕሪ ክትወፅእ ትዳሎ ከም ዘላ ሰበስልጣን ኣሜሪካን ገሊፆም። እታ መርከብ ኣብ ደሴት ቅሬጥረስ ናብ ዝርከብ መደበር ሓይሊ ባሕሪ ኣሜሪካ ንጽገና ክትውሰድ ምዃና ሰመዚ ገሊፆም። ኣብ ዝሓለፈ ሰሙን ኣብ መሕፀቢ ክዳውንቲ ከም ዝተወልዐ ዝተገልጸ ባርዓዊ ንኽጠፍእ ሰዓታት ከም ዝወሰደሉ እዩ ዝዝረብ። እታ ዝዓበየት መርከብ ውግእ ዓለም ቅድም ክትብል እውን ናብ ማእከላዊ ምብራቕ ኣብ እትዋፈረሉ ዝነበረት እዋን ስርዓት ዓይኒ ምድሪ ተባላሽዩ ምንባሩ ካልኦት ጸገማት ከም ዘጋጠማን እዩ ዝንገር። እታ መርከብ ን19 ወርሕ ኣብ ስራሕ ዝጸንሐት ኮይና ከም ኣካል ናይቲ ምስ ኢራን ዝካየድ ኩናት ዝተኣሳሰር ስርሒታት ኣሜሪካ ናብቲ ዞባ ተዋፊራ ነይራ። እቲ ባርዕ ብ2 መጋቢት ምስ ተወልዐ ልዕሊ 200 ኣባላት እታ መርከብ ብትኪ ተዓፊኖም ከም ዝነበሩ ድሒሮም ድማ ናብ ስራሕ ከም ተመልሱ ሰበስልጣን ኣሜሪካ ገሊፆም። ሓደ ባሕሪኛን ሕክምና ካብታ መርከብ ከም ዝወፅእ ከም ተገበረ ካልኦት 2 ድማ ቀሊል መጉዳእቲ ከም ዝበፅሖም ዝወፅእ ሓበሬታ የመልክት።
ልዕሊ 200 ዩክሬናውያን ክኢላታት ድሮን ናብ ማእከላይ ምብራቕ ተዋፊሮም ፕሬዚደንት ዩክሬን ቮሎዲሚር ዘለንስኪ 201 ክኢላታት ጸረ ሰብ ኣልቦ ነፈርቲ ዩክሬን ኣብ መላእ ማእከላይ ምብራቕ ተዋፊሮም ከም ዘለዉ ተወሳኺ 34 ድማ ነቲ ጻዕታት ንምድጋፍ ድልዋት ኮይኖም ከም ዘለውን ገሊጹ። ዘለንስኪ ኣብ ባይቶ ዓባይ ብሪጣንያ ኣብ ዝርከብ ክፍሊ ኮሚኒቲ ዌስት ሚኒስተር ንኣስታሱሳ ኣባላት ባይቶ ኣብ ዝሃቦ መግለጺ ክኢላታት ድሮን ኣብ ኤሚሬትስ ቀጠር ስዑድ ዓረብ ከምኡውን ናይ ኩዌት መንገዲ ኣለዋ ዝበለ ኮይኑ ምስ ካልኦት ሓያሎት ሃገራት እውን ኣብ ምትሕግጋዝ ተጸሚድና ንሰርሕ ኣለና ክብል ገሊጹ። ዘለንስኪ ኣብ ዝሃቦ መግለጺ ዋና ጸሓፊ ኔቶ ማርክ ሩተን እውን ተረኺቡ ነይሩ። ኢራን ኣንጻር ጎራብታ ዝኾነ ብሰብ ኣልቦ ነፈርቲ ክትዕወት ከም ዘይደሊ ዝገለጸ ዘለንስኪ ዩክሬን ነዞም ወታደራዊ ክኢላታት ብሕቶ ኣሜሪካን ካልኦት መሻርክታን ከም ዝለኣኾም ገሊጹ። ንሱ ወሲኹ ናይ ኢራን ሻሃድ ድሮን ንኣስታት $50,000 ከም እትውድእ ዝገለጸ ኮይኑ ንምውዳእ ግን መሻርክታ መብዛሕትኡ ግዜ ክሳብ $4 ሚልዮን ዝግመት ሚሳይላት ወይ ድማ ናይ ውግእ ነፈርቲ ይጥቀማ ክብል ከም ዘብርሀ ጸብጸባት ቲአርቲ ኣፍሪቃ ይሕብር። ኣርጀንቲና ብወግዒ ካብ ውድብ ጥዕና ዓለም ወፅያ። ኣርጀንቲና ካብ ውድብ ጥዕና ዓለም ንክትወፅእ ቅድሚ 1 ዓመት ኣመልኪታ ነይራ። ድሕሪ ናይ 1 ዓመት መስርሕ ድማ ብወግዒ ካብ ውድብ ጥዕና ዓለም ወፅያ ኣላ። እቲ ውሳነ ፕሬዚደንት ኣርጀንቲና ሃቪየር ሚለር እዩ ተወሲኑ። ብ17 መጋቢት 2026 ብወግዒ ዝወፀት ኣርጀንቲና ነቲ መቕረቡ ኣዋርሕ ነቲ ውድብ ዝገደፈቶ ኣሜሪካ ተጸንቢራታላ። ዓቃባውያን ከምኡ ናይ ትራምፕ ዓይነት መርገፂ ዘለዎም ሃቪየር ብትራምፕ ተጸልዩ ክኸውን ይኽእል እዩ። መንግስቲ ኣርጀንቲና ናይ ገዛ ርእሱ ፖሊስታት ጥዕና ዝያዳ ክቆጻጸር ከም ዝደሊ ብምግላጽ ልኡላውነት ጥዕና ኢሉ ዝገለጾ ጭርሖ ብምጥቃም እዩ ነቲ ውድብ ገዲፍዎ። ኣርጀንቲና ልክዕ ከምቲ ምምሕዳር ትራምፕ ውድብ ጥዕና ዓለም ኣብ እዋን ለበዳ ኮቪድ-19 ዘርአዮ ገሓማት ምሕደራ ብፍላይ ድማ ዕፅዋን ዓለማዊ ሕግታት ጥዕናን ኣይተሰማምዐን ነይራ። ሰበስልጣን ሃገር ከም ውድብ ጥዕና ዓለም ዝኣመሰሉ ኣህጉራውያን ትካላት ብፖለቲካ ክጽለዉ ከም ዝኽእሉ እዮም ዝኣምኑ። ኣርጀንቲና ዋላ እኳ ካብቲ ውድብ እንተወፀት ምስ ካልኦት ሃገራት ኣብ መዳይ ጥዕና ተሻሪኻ ክትሰርሕ ምዃና ትገልጽ። ፔንታጎን ንዋይት ሃውስ ኩናት ኢራን ንምምዋል ልዕሊ $200 ቢልዮን ከም ዝሓተተ ሓደ ላዕለዋይ በዓል ስልጣን ንጋዜጣ ዋሽንግተን ፖስት ሓቢሩ። እታ ጋዜጣ እዚ መጠን ገንዘብቲ ካብቲ ክሳብ ሕጂ ምምሕዳር ትራምፕ ዘካየዶ ወፍሪ ከም ዝኾነን ኣብ ክንዱኡ ድማ ብህፁፅ ንምፍራይ ናይቲ ዝወፀ ወሳነ ኣፅዋር ንምትካእ ክፅዕር ምዃኑ ይገልጽ። ኣብ ዝሓለፈ 2 ሰሙን ሓያሎ ዝተፈላለዩ ናይ ምወላ ሕቶታት ብፔንታጎን ቀሪቦም እዮም። እቲ ዘቐርብ ዘሎ ባጀት ድማ ኣብ ኮንግረስ ዓቢ ፖለቲካዊ ክትዕ ከልዕል ተኽእለሎ ይብል እቲ ጋዜጣ። ክልቲኦም ክፍሊ ምክልኻል ኣሜሪካን ዋይት ሃውስን እዚ ጸብጻብ ብዝምልከት ካብቲ ጋዜጣ ዘቐረበሎም ሕቶ ነፂጎም ኣለዉ። ኣብ ወርሒ ታሕሳስ ኣባላት ባይቶ ንወጻኢታት ምክልኻል ዝኸውን ክብረ ወሰን ዝሓዘ $901 ቢልዮን ባጀት ኣጽዲቖም ነይሮም እዮም። ፕሬዚደንት ዶናልድ ትራምፕ ግን ተወሳኺ ይጠልብ ኣሎ። ንሱ ነቲ ኣዝዩ ሕማቕ ሓደገኛን ኢሉ ዝገለጾ እዋን ንምፍታሕ ምወላ ምክልኻል ኣብ 2027 ኣስታት $1.5 ትሪልዮን ክበጽሕ ኣለዎ ክብል ተማጊቱ። ቻይና ንቕትለት ሓላፊ ሃገራዊ ድሕነት ኢራን ዓሊ ራጃኒ ብደብዳብ ነፈርቲ እስራኤል ብምኹናን ቅቡል ኣይኮነን ኢላ። ወሃቢ ቃል ሚኒስተር ጉዳያት ወጻኢ ቻይና ሊን ጂያን ኣብ ዝሃቦ መግለጺ ኣብ ሃገራዊ ዝምድናታት ሓይሊ ንምጥቃም ኩሉ ግዜ ንቃወሚና መራሕቲ መንግስታት ኢራን መቕታልን ሲቪላዊ ዕላማታት ብምጥቃዕን ዝፍጸም ተግባራት ዝያዳ ተቐባልነት ይብሉን ክብል ወሃቢ ቃል ሚኒስተር ጉዳያት ወጻኢ ቻይና ሊን ጂያን ኣብ ዝሃቦ ጋዜጣዊ መግለጺ ብዛዕባ ሞት ራጃኒ ምስተሓተተ ኢራን ንዩክሬን ከተጥቅዕ ከም ትኽእል ኣጠንቂቓ። እዚ ዝኾነሉ ምኽንያት ፕሬዚደንት ዩክሬን ቮሎዲሚር ዘለንስኪ ኣንጻር ሰብ ኣልቦ ነፈርቲ ከመይ ገይሮም ከም ዝከላኸሉ ዝፈልጡ ክኢላታት ናብ ሃገራት ማእከላይ ምብራቕ ክሰድድ ድሕሪ ምውሳኑ እዩ። ዩክሬን ብኢራን ተሰርሓ ሰብ ኣልቦ ነፈርቲ ደው ናይ ምባል ብዙሕ ተመክሮ ኣለዋ። ምክንያቱ ሩስያ ኣብ ልዕሊ ዩክሬን ኣብ ዘካየደቶ መጥቃዕቲ ስለተጠቀመትለን። ሰንኪ እዚ ክእለት ኣብ ማእከላይ ምብራቕ ዝርከባ 11 ሃገራት ንዩክሬን ኣብ ተመሳሳሊ ስግኣት ሰብ ኣልቦ ነፈርቲ ንምክልኻል ሓገዝ ሓቲተን እየን። ዘለንስኪ ፍልጠት ዩክሬን ከካፍል ተሰማሚዑ ነዞም ክኢላታት ሰዲዱን። እዚ ድማ ካልኦት ሃገራት ንዩክሬን መቕጻዕቲ ዝሓሸ ኣጽዋር ምክልኻል ኣየር ክህባ ዘተባብዕ ክኸውን ተስፋ ኣለዎ። ሰበስልጣን ኢራን ካልኦት ሰባት ከመይ ገይሮም ሰብ ኣልቦ ነፈርቲ ኢራን ከም ዘጥፍኡ ንኽመሃሩ ብምሕጋዝ ዩክሬን ሕጂ ኣብ ግጭት ማእከላይ ምብራቕ ትሳተፍ ከም ዘላ ገሊጾም። ዩክሬን ሕጋዊ ዕላማ ብምባል ስራሕቶም ክኢላታት ከም ዘይምሕዝነታዊ ስጉምቲ ብምርኣይ ብቐጥታ ኣብ መሬት ዩክሬን መልሲ ክሃርሙ ምዃኖም ኣፈራሪሖም። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሰብስክራይብ፣ ሼር፣ ኮመንት ክትገብሩ ብኽብሪ ዕድም ሰሰና እዩ።